ኣስመራ ካብ ዝመደበሩ ስቱድዮና ዜናዊ መሰናዶ ሒዝናልኩም ቀሪብና ኣለና ዝኸበርኩም ተዓዘብቲ። ኢንስቲትዩት ስልጠና ትምህርትን ምኽርን ስማፕ 543 ተምሃሮ ብዲፕሎማን ሰርቲፊኬትን ኣመሪቑ። ዝረኽብዎ ዘለዉ መሰረታዊ ማሕበራዊ ኣገልግሎታት ፍረ ጥርናፊኦም ከም ዝኾነ ነበርቲ ኣማላይት ገሊጾም። ሓደ ጋዜጠኛ ዲሞክራሲያዊት ሪፓብሊክ ኮንጎ ኣብ ምብራቓዊ ሸነኽ እታ ሃገር ተቐቲሉ ከም እተረኽበ ይግለጽ ኣሎ። ኣብ ማሌዥያን ታይላንድን ዝሓለፈ መዓልታት ዝወቕዐ ከቢድ ዝናብ ብዘስዓቦ ዕልቕልቕ ብውሕዱ 13 ሰባት ህይወቶም ከም ዝሰኣኑ ተገሊጹ። ኢንስቲትዩት ስልጠና ትምህርትን ምኽርን ስማፕ ኣብ ከተማ ኣስመራ ኣብ ዝርከብ ጨንፈሩ ብሸሞንተ ዓውድታት ትምህርቲ ከምህሮም ዝጸንሐ 543 ተምሃሮ ብ27 ታሕሳስ ብዲፕሎማን ሰርቲፊኬትን ኣመሪቑ። ተመረቕቲ ብዓውድታት ትምህርቲ ሴክሬታርያዊ ሳይንስ፣ ምሕደራ ቤት ጽሕፈትን ምሕደራ ዋኒን፣ ኣተሓሕዛ ሕሳብ፣ ስነ ምምህርና፣ ቴክኖሎጂ ሓበሬታን ርክብን፣ ንስራሕ ዘገልግል ቋንቋ እንግሊዝ፣ ጥበባት ቲያትርን ሕጊ ንግድን ዝሰልጠኑ ኮይኖም፣ 119 ብሰርቲፊኬት፣ 424 ድማ ብዲፕሎማ እዮም ተመሪቖም። ኣብ ሚኒስትሪ ትምህርቲ ዋና ዳይሬክተር ምምዕባል ዓቕሚ ሰብን ምርምርን ኣቶ ጴጥሮስ ሃይለማርያም ንተመረቕቲ ወረቐት ምስክር፣ ኣብ ትምህርቶም ጸብለልታ ንዘርኣዩ ተምሃሮ ከኣ ሽልማት ድሕሪ ምዕዳል ኣብ ዘስምዖ መደረ፣ ምዕባለ ሓንቲ ሃገር ዝልካዕ ብዝተማህረ ዓቕሚ ሰብ ምዃኑ ብምግላጽ፣ ሚኒስትሪ ትምህርቲ ከም እምነ ኩርናዕ ገይሩ ብዝለዓለ ይሰርሓሉ ምህላዉ ኣነጺሩ። ኣቶ ጴጥሮስ ኣስዒቡ፣ ወዲ ሰብ ኣብ መስርሕ ምዕባሊኡ ክቐስሞ ዝኽእል ፍልጠት ተጠቒሙ፣ ዝማዕበለ ኣካይዳን ኣተሓሳስባን ብምውናንን ክእለት ምህዞኡ ብምዕባይን ካብ ድኽነት ንምንጋፍ ትምህርቲ ወሳኒ ስለ ዝኾነ፣ መንግስቲ ኤርትራ ገዚፍ ወፍሪ ይገብረሉ ከም ዘሎ ኣገንዚቡ። ዋና ዳይሬክተር ስማፕ ዶክተር ተስፋይ ሃይለ ድማ፣ ቀንዲ ዕላማ እቲ ትካል ጎኒ ጎኒ እቲ መንግስቲ ኣብ ጽላት ትምህርቲ ዝገብሮ ዘሎ ወፍሪ፣ ብቑዕ ዕድላት ትምህርቲ ናብ ኩሉ ከባቢታት ንምብጻሕን ጽምኢ ትምህርቲ ዜጋታት ንምርዋይ፣ ስጉሚ ምዕባለ ሃገርን ሕብረተሰብን ንምዕባይ ከም ዝኾነ ሓቢሩ። ዶክተር ተስፋይ ኣስዒቡ፣ እቲ ኢንስቲትዩት ምስ ግዜ ዓቕሚ ሰቡ እናደለበን ዓይነታት ትምህርቲ እናወሰኸን ብምምጽኡ፣ ናይ ዲግሪ መደባት ንምጅማር ኣብ ምጽፋፍ ከም ዝርከብ ሓቢሩ። ወከልቲ ተምሃሮ ብወገኖም፣ ካብቲ ኢንስቲትዩት ብቑዕ ፍልጠት ብምቕሳም ድሌታቶም ጋህዲ ከም ዝገበሩ ድሕሪ ምሕባር፣ ኣብ ዝዋፈሩሉ ዓውደ ስራሕ ብቕንዕና ንህዝቦምን ሃገሮምን ከገልግሉ ቃል ኣትዮም። ኣብ 2005 ዝተመስረተ ኢንስቲትዩት ስልጠና ትምህርትን ምኽርን ስማፕ፣ ብዘይካ ኣብ ከተማ ኣስመራ፣ ኣብ 2013 ኣብ ከተማታት መንደፈራን ደቀምሓረን ጨናፍር ከፊቱ ኣገልግሎት ይህብ ከም ዘሎ ይፍለጥ። ዝረኽብዎ ዘለዉ መሰረታዊ ማሕበራዊ ኣገልግሎታት ፍረ ጥርናፊኦም ከም ዝኾነ ነበርቲ ኣማላይት ንኡስ ዞባ ከርከበት ገሊጾም። ንሳቶም ንኤረና ኣብ ዝሃብዎ ሓበሬታ፣ ኣቐዲሞም መነባብሮኦም ምስ ጥሪት ዝተኣሳሰር ስለ ዝነበረ፣ ቀዋሚ ህይወቶም ከም ዘይነበሮም፣ ብሰንኩ ድማ ካብ ማሕበራዊ ኣገልግሎታት ተሓሪሞም ምጽንሖም ጠቒሶም፣ ዝተኸፍተትሎም ቤት ትምህርቲ ኣብ ምምሃር ደቆምን ምጥፋእ መሃይምነትን ዕዙዝ ኣበርክቶ ትገብር ከም ዘላ ኣረዲኦም። ሳላ ዝተጠርነፍና፣ ረብሓታት ኣገልግሎታት ትምህርትን ጽሩይ ማይን ነስተማቕር ኣሎና ዝበለ ኣመሓዳሪ ምምሕዳር ከባቢ ኣማላይት ኣቶ መሓመድ ዓሊ ያሲን፣ መነባብሮ ህዝቢ ከባቢ ገና ኣብ ጥሪት ስለ ዝምርኮስ እኳ እንተኾነ፣ ኣብ ኣገዳስነት ቀዋሚ ናብራ ዝጸንሖም ርድኢት ከም ዝዓበየን ይነጥፉ ምህላዎም ብምብራህ፣ ተሳታፍነት ተምሃሮ ክብ ንምባል ኮሚተ ብምቋም ዝተኻየዱ ጻዕርታት ዘተባብዑ ውጽኢት ከም ዝተረኽቡ ኣነጺሩ። ካብ ነበርቲ ኣብ ዝሃብዎ ርእይቶ፣ መነባብሮኦም ንምምሕያሽ ብዝተገብረሎም ገስጋሳት ኣብ ሕርሻ ክነጥፉ ጀሚሮም ምህላዎም ብምጥቃስ፣ ከባቢኦም ኣብ ምልማዕን ምምዕባልን ብተወፋይነት ከም ዝሰርሑ ኣረጋጊጾም። ርእሰ መምህር ቤት ትምህርቲ ኣማላይት መምህር ሓሰን ኢብራሂም፣ ካብ ኮሚተ ወለዲ ኣቶ ኣሕመድ መሓመድ ዓልን ድማ፣ ተገዳስነት ወለድን ተምሃሮን እናዓበየ ይመጽእ ምህላዉ ብምምልካት፣ ሎሚ ኣብ ኣማላይት ጥራይ ዘይኮነ፣ ኣብ መላእ ንኡስ ዞባ ከርከበት ዘመናዊ ኣብያተ ትምህርቲ ተዋዲዱ ብምህላዉ፣ ኣብ መስርሕ ምምሃርን ምስትምሃርን ዓቢ ፍታሕ መጺኡ ከም ዘሎ ጠቒሶም፣ ንዝለዓለ ተሳታፍነት ሓያል ጻዕሪ ክካየድ ከም ዝግባእ ኣስሚሩሉ። ልዕሊ 3500 ስድራ ቤታት ዝነብራ ምምሕዳር ከባቢ ኣማላይት፣ ኣስታት 200 ኪሎ ሜተር ካብ ከተማ ከረን ርሒቓ፣ ኣብ መስመር ኣቑርደት ሰልዓ እትርከብ ሓንቲ ካብ 11 ምምሕዳራት ንኡስ ዞባ ከርከበት እያ። ኣብ ኣርባዕተ ምምሕዳራት ከባቢ ንኡስ ዞባ ፎርቶ ሳዋ ምርጫ ኣመሓደርቲ ከባብን ኣነባበርቲ ዓድን ተኻይዱ። ኣባላት ኮሚቴ ምርጫ እቲ ንኡስ ዞባ ንኩነታት እቲ ምርጫ ኣመልኪቶም ኣብ ዝሃብዎ ሓበሬታ፣ እቶም ኣቐዲሞም ብህዝቢ ተመሪጾም ከገልግሉ ዝጸንሑ ኣመሓደርቲ ከባብን ኣነባበርቲ ዓድን ዘገልገልዎ ግዜ ኣብ ግምት ብምእታው፣ ዝትክእዎም ሓደስቲ ክምረጹ ብዝተወሰነ መሰረት፣ ህዝቢ ብዘይተጉላባነት ክመርሑን ይኽእሉ እዮም ኢሉ ንዝኣመነሎም ክመርጽ ብምዝኽኻር፣ ዝተመርጹ ድማ ህዝቢ ንዘንበረሎም ሓላፍነት ብቕንዕና ክትግብሩ ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ እቶም ሓደስቲ ኣመሓደርቲ ከባብን ኣነባበርቲ ዓድን ንዝተነብረሎም ሓላፍነት ክትግብሩ ብምልባው፣ ብወገኖም ከም ወትሩ ክተሓባበሩ ምዃኖም ኣረጋጊጾም። ኣብቲ ኣጋጣሚ፣ ኣዛዚ መደበር ፖሊስ ንኡስ ዞባ ፎርቶ ሳዋ ምክትል ተለንተ ሓምድ እድርስ፣ ኣመሓደርቲ ከባቢ፣ ኣነባበርቲ ዓድን ነበርትን ጸጥታ ከባቢኦም ንምውሓስ ምስ ፖሊስ ብዛዕባ ክገብርዎ ዝግባእ ምድግጋፍ ኣመልኪቱ ኣስተምህሮ ሂቡ። ነበርቲ ጎልጅ ኣኽለለትን ገርሰትን ካብቲ ብሰፊሑ ለሚዑ ዘሎ ፕሮጀክት ሕርሻ ገርሰት ኣድማዒ ማእቶታዊ ንጥፈታት የሰላስሉ ከም ዘለዉ ዋና ኣካያዲ ስራሕ ናይቲ ፕሮጀክት ኣቶ ሓይለዝጊ ሃብተ ገሊጹ። እዚ ሎም ዓመት ኣብ 2000 ሄክታር ለሚዑ ዘሎ መሸላን ቡልትግን 50 ሚእታዊት ነቶም ኣብ ስራሕ ዝሳተፉ ዘለዉ ነበርቲ፣ 50 ሚእታዊት ድማ ኣታዊ ንመንግስቲ ምዃኑ ኣቶ ሓይለዝጊ ኣብሪሁ። ኣብቲ ስራሕ ዝሳተፉ ዘለዉ ነበርቲ ኣብ ዝሃብዎ ርእይቶ፣ ይቕሬታ፣ ዝሳተፍዎ ዘለዉ ወፍሪ ኣካል ናይቲ ብደረጃ ሃገር ዝሰላሰል ዘሎ ልምዓታዊ መደባት ምዃኑ ብምጥቃስ፣ ነቲ ፕሮጀክት ንምምዕባል ኣብ ዝካየድ ዘሎ ጻዕሪ ብዝለዓለ ክሰርሑ ምዃኖም ሓቢሮም። ንሳቶም ወሲኾም፣ ፕሮጀክት ሕርሻ ገርሰት ኣብቲ ከባቢ ጥራይ ተደሪቱ ዝተርፍ ጸጋ ስለ ዘይኮነ፣ ንዝበረኸ ውጽኢት ካብኦም ዝሕተት ጉልበታዊ ሓገዝ ንምብርካት ድልውነቶም ኣረጋጊጾም። ዋና ኣካያዲ ስራሕ ፕሮጀክት ልምዓት ገርሰት ኣቶ ሓይለዝጊ ሃብተ ኣብ መወዳእታ፣ እቲ ዓቢ ዕላማ ነቲ ብደረጃ ሃገር ውሕስነት መግቢ ንምርግጋጽ ዝካየድ ዘሎ ጻዕሪ ንምዕዋት እኳ እንተኾነ፣ ብቐዳምነት ግን ንነበርቲ ገርሰትን ከባቢኡን ስለ ዝጸሉ፣ ነበርቲ ረብሕኦም ምዃኑ ተገንዚቦም ብትግሃትን ተወፋይነትን ጻዕሮም ክቕጽሉ ተላብዮም። ዲጋታት ብድሆ፣ ሓርነት፣ ዋርሳይ፣ ሰመሞ፣ ሰለድ፣ ዑና ዓንዶም ካልኦትን ገለ ካብቶም ኣብ ዞባ ደቡብ ዝተሃንጹ ከዘንቲ ማይ ኮይኖም፣ ካብ ምውሓስ ቀረብ ዝስተ ማይ ሰብን ጥሪትን ሓሊፎም ኣብ ልምዓት ጀራዲን ልዑል ኣስተዋጽኦ ይገብሩ ኣለዉ። ሓረስቶት ንኡስ ዞባ ድባርባ እውን ኣብ ከባቢኦም ዝተሃንጹ ዲጋታትን ራህያታትን ዕዉት ልምዓታዊ ንጥፈታት ከሰላስሉ ከም ዝበቕዑ ይገልጹ ኣለዉ። ወኪል ኤሪና ኣብቲ ንኡስ ዞባ ገነት ተኽለ ንኣብነታውያን ሓረስቶት ኣዘራሪባ ንዘዳለወቶ ጸብጻብ ናስር የሱፍ ከቕርቦ እዩ። ዘተኣማምን ልምዓታዊ ንጥፈታት ከሰላስሉ ብምብቅዖም ምህርቶም ብዕጽፊ ከም ዝዓበየ ኣብ ዓዲ ዋጦት ንኡስ ዞባ ድባርዋ ኣብ ልምዓት ጀራዲን ዝነጥፉ ኣብነታውያን ሓረስቶት ገሊጾም። ቅድሚ 25 ዓመት ምስ በዓልቲ ቤቱ ኮይኖም ኣብ ኣዝያ ንእሽቶ መሬት ብመስኖ ዝጀመርዎ ልምዓት ጀራዲን ኣብዚ እዋን እዚ ናብ 7 ሄክታር ከም ዘስፍሕዎ ዝሓበረ ኣቶ ዑመር ዓብዱልቃድር ኢድሪስ፣ ዓመታዊ ልዕሊ 100 ኩንታል ከም ዘፍርዩን ናይ ዘርኢ ጸገም ኣጋጢምዎም ከም ዘይፈልጥን ኣረዲኡ። በዓልቲ ቤቱ ወይዘሮ ኑርያ መሓመድ ኪያር ብወገና፣ ልምዓት ጀራዲን ክጅምሩ ከለዉ ዘተኣማምን ምንጪ ማይ ስለ ዘይነበረ ተስፋ ዝቖርጹሉ እዋን ከም ዝነበረ ብምዝካር፣ ህዝብን መንግስትን ኣብ ምስራሕ ዲጋታትን ምዕቃብ ማይን ሓመድን ዘካይድዎ ንጥፈታት ግን ናብ ዘተኣማምን ልምዓት ስለ ዘሰጋገሮም፣ ብዝረኽብዎ ዘለዉ ርቡሕ ምህርቲ ጽቡቕ መነባብሮ ክመርሑሉ ኣብ ዝኽእሉ ደረጃ ከም ዝበጽሑ ኣብሪሃ። ኣብ መወዳእታ ኣቶ ዑመር ነቲ ጀርዲን ብዘመናዊ ኣገባብ ንምልምዑን ምስ መሻርኽቲ ብምዃን ብልዕሊ 10 ሚልዮን ናቕፋ ጸባን ውጽኢት ጸባን ዘፍሪ ትካል ንምኽፋትን ምድላዋት ኣጻፊፎም ከም ዘለዉ ሓቢሩ። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ ድባርዋ ኣቶ ደበሳይ ዓንደማርያም ኣብ ዝሃቦ ርእይቶ፣ እዛ ኣብነታዊት ሓረስታይ ስድራ ቤት ምኽሪ ሞያውያን ተቐቢሎም ኣብቲ ንኡስ ዞባ ኣብ ምብዛሕ ዘርኢ ድንሽን ኣጃን ካብ ዝነጥፉ ህርኩታት ሓረስቶት ምዃና ብምጥቃስ፣ ኣብቲ ከባቢ ንልዕሊ 50 ሰባት ናይ ስራሕ ዕድል ምፍጣራ እቲ ካልእ ብልጫኣ ከም ዝኾነ ኣነጺሩ። ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።